ሰላም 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 ቅዱሳን ኢየሱስ ክርስቶስ ወደ አምላኽ ጎይታ እዩ። ኢየሱስ ክርስቶስ ወደ አምላኽ ትማልን ሎምን ንዘለዓለም እሱ ጎይታ እዩ። ጎይታ ህይወትና፣ ጎይታ ቤትና፣ ጎይታ ኩሉ ናብራና ኢየሱስ ጎይታ እዩ። ኢየሱስ ክርስቶስ ወደ አምላኽ እቲ ህይወት ድህብ ብጎይታ ተሓጎሱ ደጊሜ ተሓጎሱ ብለኩም ኣለኹ ኢሉ ጳውሎስ ኣብ ፊልጵን ምዕራፍ 4 ካብ 4 ስጋዕ 6 ከነንብቦ ንኽእል ኢና። ብጎይታ ደጊሜ ተሓጎሱ እብለኩም ኣለኹ። ሓጎስና ብጎይታ እዩ። ሓጎስና ብኢየሱስ እዩ። ካልእ እሞ ኩሉ ክሓልፍ እዩ፣ ደይሓልፍ ክርስቶስ እዩ። ኣሕዋትኤ ጎይታ ደይትፈልጦ እንድሕር ኮንክን ኣብዚ ዓለም መሪርኩም ትነብሩ እፅዋዓኩም ኣለኹ ጎይታ፣ እፅዋዓክን ኣለኹ ጎይታ። ጎይታ ፈትወክን እዩ፣ ጎይታ ፈትወኩም እዩ። እቲ ናይ ብሓቂ ሰላም፣ ናይ ብሓቂ ዕረፍቲ ድህብ ጎይታ ኢየሱስ ክርስቶስ ወዲ ኣምላኽ እዩ። ጎይታ እዩ ሰላም ድህብ፣ ጎይታ እዩ ዕረፍቲ ድህብ፣ ጎይታ እዩ ናይ ዘለዓለም ህይወት ዘለዎ እሞኒ ኣሕዋትኤ ብብዙሕ ሽግር ብደይ ጎይታ ናብራ በቃ ባዶ እዩ እነብሮ ነይረ። ጎይታ ደይብሉ ናብራ ባዶ እዩ። ዋላ ዝኩሉ ዓለም እንተሃለወካ ምንም ነገር የብሉም ባዶ እዩ። ምስ ጎይታ ግን ኣብቲ ጎይታ ደለዎ ኩሉ ኣሎ፣ ሰናይ ኣሎ፣ ሰላም ኣሎ፣ ዕረፍቲ ኣሎ፣ ልዕሊ ኩሉ ከዓ ናይ ዘለዓለም ህይወት። ኣሕዋትኤ ኣብ ጎይታ ኮንከንካ ብሽግር ተሓልፉ ተለኹም ኣጆኹን ኤላጃስ እንታይ ይገብር ነይሩ ይኖ ኣበዳያ ፕሮፌት ነቶም ነቢያት ሓቢእዎም ነይሩ። ግን ጀዝቤል ምስ ኣፈራርሓቶ ኤላጃ እንታይ ገይሩ ካሃድም ከይዱ ነብሰ የትሕንኒ ኢሉ ከይዱ ሃዲሙ እግዚአብሔር ግን መልአኹሉ ይኽቡ ኣፃናኒዕዎ መግቢ ቅጫን ማይን ኣምፂሉ ብላዕ ኢልዎ። ብላዕ እፅበየካ ኣሎ መንገዲ ነዊሕ መንገዲ ብላዕ ኢልዎ። ኢየሱስ ክርስቶስ ወዲ ኣምላኽ እዩ። ደኪምክን ብገለ ብሽግር ተሓልፋለኽን ኣጆኹን ኢየሱስ ክርስቶስ ወዲ ኣምላኽ ጎይታ እዩ። መንፈስ ቅዱስ ከበርትዓክን እዩ። መንፈስ ቅዱስ ከበርትዓኩም እዩ። እቲ ደበርትዕ ጎይታ ከበርትዓኩም እዩ። እቲ ድጥሕስ ጎይታ ከጥሕሰኩም እዩ። ከጥሕሰናይ ዋላ ሎሚ ተመፀ ጎይታ እንዳጥሓስቲ ካብ ሰዓርትን ላዕሊና ብጎይታ ካብ ሰዓርትን ላዕሊና ነደንግፅ ህዝቢ ኣምላኽ ኣይኮናን። መንፈስ እግዚአብሔር ደለና ብመንፈስ ኣምላኽ ተሓተምና ንክብሪ ኣምላኽ ተፈለና ብደሙ ዝዓደገና ኣሕዋተይ ደም ኢየሱስ ተኸፍል ኢልና ብከምኡ ድመፃና ኣይኮናን። ብደም ኢየሱስ ምእንታን ኣብቲ መስቀል ተሰቂሉ ምእንታይን ምእንታኹምን። ስለዚ ኣጆኹን ብብዙሕ ሽግር እኳ እንተሓለፍኩም ኣጆኹን ኣሕዋተይ ብጎይታ ተሓጎሳ። መንፈስ ቅዱስ ኣሎ ምሳኹም። ኣጆኹም ቃል ኣምላኽ አንብቡ መድረይት ንግበር። ጎይታ የሓልየልኩም እግዚአብሔር ጓሳየ እዩ። እንታይ ማለት እዩ? ጓስየኒ እሱ ድጎድለኒ የለን። ኣብ ልምዕሻኻ የውዕለኒ ናብ ዝዓርፈሉ ማይ ይመርሓኒ። ንሱን ነብሰይ የህድኣ ምእንቲ ጽድቁ ኢሉ ምእንቲ ስሙ ይመርሓኒ። በትሩን ምርኩስን የጸናንዓኒ። ብድነ ሞቱ እኳ ተኸትኩ ክፉ ኣይፈርሕን። ኣብ ቅድሚ ገጽ ጸላእተይ መኣዲ ይሰርዓለይ። ንርእሰይ ብዘይቲ ይለኽዮ ጽዋዐይ ጀርቢቡ። ብሓቂ ሳህልካን ምሕረትካን ብኩሉ ዕድመይ ክስዕባኒ እየን። ኣብ ቤት እግዚአብሔር ንዘለዓለም ክነብር እየ። ቃል ኣምላኽ ኣውጁ። ኣብ ፀግዕቲ ልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር። እግዚአብሔር ፀግዐይ ዝውከሎ ኣምላኽ እዩ እብለለኹ። ካብ መፃወዲ ሃዳናይ ካብ ዘጥፊእ ፌራ የናግፈኒ፣ ብግለግል የጎልብበኒ። ኣሕዋተይ ቃል ኣምላኽ ተዛረቡ ብስም ኢየሱስ። ኣብ ቃል ኣምላኽ ሓይል ኣሎ። ቃል ኣምላኽ ካብ ክልተ ዝኣፉ ዝበልሕ ሴፍ እዩ። ቃል ኣምላኽ ከም ማርቴሎ ነቲ ከውሒ ሓሸምሸም ዘብል እዩ። ቃል ኣምላኽ ከም ሓዊ እዩ። ነቲ ሓሰር ዝኾነ ይብትኖ። ኣጆና
አጆና አጆኹም ቅዱሳን አጆኹም ኢየሱስ ክርስቶስ ወዲ አምላኽ ምስ መፀ ጎይታ ብኸምሪ ክመፅእ ከለኻ ብኸምሪ ክንቅበሎ ናብቲ ደበና ኢየሱስ ክርስቶስ ወዲ አምላኽ ጎይታ እዩ ብጎይታ እንዳተሓጎስና ብዝሓለፍና እንተሓለፍና አጆኹም ኢየሱስ ክርስቶስ ጎይታ እዩ ጎይታ ተሓጒሰ ኣለኹ ብትግርኛ ክዛረብ ደስ ይብለኒ ካብ ብእንግሊሽ ንላዕለ ከማን ብእንግሊሽ ፅቡቅ እዩ ምስ ኩሉ ምስ ብዙሕ ዓይነት ኮሚኒኬት ክትዛረብ ክትረዳዳ ቋንቋኻ ግን እግዚአብሔር ካብ ቋንቋና ሂብልና ንህዝብና ንሕዋትና ኢየሱስ ክርስቶስ ጎይታ እዩ ብጣዕሚ እየ ድፈትወኩም ቅዱሳን አጆና ኣብ ሕብረት ካ ንኺድ ኣብቲ ደደለናዮ ሕብረት ንኺድ ኣብቲ ዓለም ጨኒቕኩም ጨኒቕክን ትሽገራ ብደይ ጎይታ የለን ህይወት ብዘይ ጎይታ የለን ዕረፍቲ ብዘይ ጎይታ ጸልማት እዩ ብዘይ ጎይታ ምንም ነገር የለን ንዕና ጎይታ ንዑና ጎይታ አትጾር ድኸበደኩም ካዕርፈኩም ንዑ ናባይ ኢሉ ጎይታ ንዑ ናባይ አማቴዎስ ካብ ምዕራፍ 11 ካብ ፍቕዲ 28 ስጋዕ 30 ከተንብብዎ ትኽእሉ ኢኹም አትጾር ድኸበደኩም ኩልኩም ናባይ ንዑ ካዕርፈኩም ጾረይ ፎክስ ኢሉ ጎይታ ልበይ ትሑት እዩ ካባይ ተማሃሩ ኢሉ ስለዚ ጎይታ ፈትወክን እዩ ጎይታ ፈትወኩም እዩ ኣነ ከዓ ፈትወኩም ኣሕዋተይ ኢየሱስ ክርስቶስ ወዲ አምላኽ ጎይታ እዩ ክብሪ ኩሉ ንእግዚአብሔር ኣብ ወልድ መንፈስ ቅዱስ ይኹን ስሙ ይኽበር ስሙ ይባረኽ አሜን